يوم لا ذنب بعده نفسه. يوم نيدتر بديتي يسك. يسك بعد. عند الحر أصلا أحسن لجنة الرفض. ታሪኽ መግዛእቲ ካብቲ ገዚፍ ስእሉ ውፅእ ኢልካ ኣዳቒቕካ እንተተመልኪትካዮ፣ ማእለያ ብዘይብሎም ግፍዕታት ስግስግ ኢሉ ይጸንሐካ። ሃገር ብተኸታተልቲ ገዛእቲ ሓይልታት ክትዳህኽ እንከላ፣ ኤርትራውያን ስድራ ቤታት ዝሕለፍኦ ጭቆናን ንሱ ዘስዓበለን ብድሆን ኣቃሊልካ ዝረአ ኣይኮነን። ስድራ ቤት ኣቶ ሱሌማን ሓምድ ዓልን በዓል ቤቱ ወይዘሮ ኣምና ዓብን ድማ ሓንቲ ካብዚኣተን እያ። ወለደይስ ወለድ ኣባረቅ መላዕልና ወለደይስ ወለደይስ ኣንቲ ብሎ ትላዕቱ ወረ ወለድ ኣባረቅ ወሮ ያብራ ልቡላ። ድፋዕ ወለታ በረቅ 4 ኪሎ ሜትር ንሸነኽ ደቡባዊ ምዕራብ ኣቑርደት ዝርከብ ኮይኑ፣ ካብ ግዜ መግዛእቲ ጥልያን ጀሚሩ ዝርኡ ብስሚንቶ ዝተነድቀ መከላኸሊ መስመር ዘለዎ ድፋዕ እዩ። ሰራዊት ደርግ ነዚ ድፋዕ እዚ ከም ዋልታ ናይ ከተማ ኣቑርደት ይጥቀመሉ ነበረ። ስድራ ቤት ኣቶ ስሌማን ሓረት ደንተ ኣብ እትበሃል ካብ ኣቑርደት 5 ኪሎ ሜትር ንወገን ምዕራብ ኣብ እትርከብ ንእሽቶ ዓዲ ትነብር ነበረት። ኣብ 1984 ዓመተ ምህረት ግን ስርናይ ክትቅበሉ እንተደሊኹም ናብ ከባቢ ወለት ኣበረቕ ቅረቡ ዝብል ትእዛዝ መንግስቲ ንምትግባር ካብ ሓረት ደንተ ናብ ወለት ኣበረቕ ገዓዙ። ስርፈት ምን ተዓደው እንትም ብሰባ ደራግሊ ኬን ተዓደው ደራግሊ እንትም ኬን ተዓደው ኬን ተዓደየና ኬን እንዳህና ጣካናትና ለሃ ወንደ ሰርፉና። ናብ ወለታ በርቅ ዝገዓዘት ስድራ ቤት ሱሌማን ፍጹም ሓሲባትሉ ዘይትፈልጥ ሰላም ቤቶም ዝዘረገ ጸገም ኣጓነፋ። ህቲ ይዓር ኣደማይ ወረድኩ ለጀኒቸ ዓብይ እየ ቤለ ለግዋርየ ወረድኮ ምን ህቲ ይዓላ ቁርበት ጋይሰዓል እግለ ስርፍየ ሰርፉና ዓለወ ይኮን ሓቆ ጉስኮ ለግዋርየ ወበዲ ራሕዲባ ለከ ጀኒቸ ኩል እሊ ትብህላተ የፈግሮ ከአደን እሴት ግን ህይ እየዋንም ቤላ ወላት ወልህጣን ልህጣን ለርእሱ ውሉድ ወወሌት ተጠላ ጣቤ ዋን ከርየ ተምድር ከርየ። ሻምበል ካሳሁን ተስፋይ 84 ተባሂሉ ኣብ ዝጽዋዕ ኣሃዱ ሰራዊት ደርግ ኣባል ዝነበረ ኣዛዚ እዩ። ተለሻቃጥ ወዳ ኣልኮ ደጊግ ውሊ ንመጠና ኣሉ ዲባ ክብደ ሱካ ዲባ ኣልኮ። ኣደ ዋማጣ እኮ ምና ማይ ለወለቸ ለወላጀ ርእክ ምን በላ ሃሎም ቶም ትለ ሰለስቶም ክልኦ ተጣዋ ወለት ለወለ እያ ገይሳ ቤት ለወልካ ናድ እሊ ትለ ልርእኩ ኣድሪሳካ ባን ኣን ኣብላ ኣን እንደልሄር ኣሰር እንዳጣስር ለጀድመ ተረሰቶ። ይሄ ደስ ደስ ዛሬ ቢራ ትጠጣለህ። ልጅ መጥቷል አይደል? ለእሰሩ ለምን ራፈው አከይል ህገጀድ ለእንሰሩ ይውል ወጀ ሳብት እኮ ይህረሰው ህረሰው ምረይም ከን ዋነቃነ ፈረዱ ደደደዳ ለኩነ ወቃኦ ነሱ ወቃተሉ አልወድቅ ነመስለን ነቀብል ምን ግን እንዋት ደህና ለአንሱ አል። አተኩም! አንተ ተመለስ፣ ተመለስ። ምን ነው? ወንድ ነው? የለም፣ ተመለስ፣ ተመለስ። ዋልካ ህመት ባድል። እዚኣ ቆቀባ ሰዓት 4 ነፈር ምነ ዐድ መጽኤኒ። ያሬ ዋልካ ክምሰል አቶብያ ናሶ ተሌት ወጠዋሊ ዋልካ ጌሰ ቤለውኒ። ወልየ ጌሰ ዋልካ ጌሰ። ከላስ አሰናይ ቤለዉ አዜመ ሀለት ትላ ቆርደት። ሰናይ ለመፋተት እንደ ነሳካ አፈሻ አቲ አነ ገይሰ ሌኩ ቤሉ። ግን እምብል ህቶም መጠው ለሰብ ወለሰብ መገይሰ ወለካነ ዋንባታው ምሴት ኢሉ መጠው ወለካነ ዋንባታው ላመ ሰብነ ባለሰው ወላ ባመል ከለወልየ ህለ እቱ ማህለ እቱ ልብል ያሬድ። ግስኮ ኬን መጣኮ አንስ ጸንሄኒ። ወደ አንስ ምን አያ ካን ጌሰ ምንክን ውንቆ ጌሰ ምንክን ሀል ለእስሩ ትብል ፈግረ ምን ዲቦም ፈግረ ምን ዲቦም ፈግረ ምንክን አይዋ። ለእስሩ ነጣብ አርኮ ከባ ሐቆባታና ለአርኮ ከባ ሐቆባታና ወገራውና። ያ ለደ ወግሩ ከአቅብል ቤለ ያኒ እንትን በታቅብለ ቤለ። አሰር ምን ገባ ቀደት ዋላባ ከትጋሰከ በተ አደግ ልውገረን ቅና ትጋሰ። እቶም አማርኛ በናቅሞ አደቅ አንጣ። አንተ ቁም! ቁጭ በል! ወልየ ሐዘ፣ ወልየ፣ ወልየ፣ ወልየ ሐዘ። ህጣን ትቤለይ፣ ህጣን ትቤለይ። ይዴ እኮ ቤ። ተመለስ! ፈንጂ አለ እዚህ! አንተ ፈንጂ አለ! ተመለስ! ሂድ! ወይና ከላስ እለ ላሊ ኩላ ግድም ቀብአትና ወእንስና ገለ በኬ ገለ ለሐዴ ኩሉ ኩሉ በዳ ወክምባኮም ሀላ አምራ። ሻምበል ካሳሁን ነታ ውላድ ዘይነበራ በዓልቲ ቤቱ ትምኒት ንህሞድ ከም ገጸ በረኸት ኣበርከተላ። እናትና አባቱ ሞተዋል። እኛ እንድናሳድገው ነው ይዤ የመጣሁት እንጂ። አዎ፣ አዎ፣ ይዤ ነው የመጣሁት። ደምባይ ቀጢን ቤለ ወዓለ ክምሰለ ወልየ ባዳ ህለ ቤት አነ ኦሮት የን አስቀዴ ምና ዐድና እተ ቦሊስ ዐለ ሰርኮ ወልከ መግልው ደው ነሱ ወልከ ጅና ንኡሽ ባልለ ጃሂል መግልው ደው በስ ናሳሙቱ ባኮ ማለት። ወዱ ኣብዚኣ ኣትዩ ከይተባህለ ዝተሸርቦ ኣቶ ሱሌማን ካብ ኣባላት ፖሊስን ኣብ ቁርደት ሓላፊ ቆላማ ዝነበረ ከም ደምባይ ቀጢንን ዝኣመሰሉ ሰበ ስልጣንን ክተሓባበርዎ ስምዕቱ ኣቕረበ። ድሕሪ ብዙሕ ምምልላስ ድማ ደምባይ ወታደራት ኣሰንዩ ናብ መዓስከር ወለታ በርቅ ለኣኾም። ከላስ ጣብኮ ወጀረትኮ ደኣክር እሊ ደምባይ በስ ዮም ይገይስ ቢሉ እሊ ወሊ ሀለ ባኮም እሊ 84 እታላ እሊ ወለ ወርታ በርቅ እታላ ለወልየ በስ እቶም ሀለ ጅማት አተሌኒ። እሺ፣ ሰላም። ደህና ነኝ። እንዴት ነው? እንደምን አለ? ደህና ነሽ? ደህና ነህ? እንደምን ዋላችሁ? ምን ነበር? ይሄ ሰውዬ ልጅቱ ጠፉ ነው። አሁን ደምባይ ወደ ማስኮር ሂደ ሸምበል ጠይቅ ስልብለኝ፣ ሸምበሉ አሳየኝ። እሺ፣ እንሂድ። ኣቶ ሱሌማን ደሃይ ውላዱ ክረክብ ኣይከኣለን። ናፍቖት ወለዱ ክጻወር ፍጹም ዓቕሚ ዝተሰኣኖ ህሞድ ኣደዳ ሕማም ኮነ። እንዳ ሻምበል ካሳሁን ብወገኖም ጠንቂ ሕማም ህሞድ ኣረጋጊጾም ስለ ዝፈልጡ፣ ንህሞድ ንምርስሳዕ ናብ ንቡር ንምምላሱ ኣበርቲዖም ጸዓሩ። ከላስ፣ እለ ጣበጣ በቼን፣ እንተ ጣበጣ። ምሴ አኦ ገቢ ግድም ኦሮት፣ ከሌባ ኦሮት ቦም ጃሱሳ ሀላ። ዋልካ አያ ባዳ፣ ዋልካ ያካን ባዲ፣ ወሌሌ አቶቢያ ታን። ሰዓት 8 አኦ ገቢ ለአካላት መጦ ወሰክሮ፣ እግር አስክሮ በእግሩ ሸምቲ ይልብሉ። እለ ሲት ደብ አላህ አለምነት እንደት ቤኮ ምን ከሰላ ወአድ እታልኮ አምዕልካ ዋርቀ ኦሮት አፈግር እግል አስክሮም አደ ሰክሮ ዋካን ፍላ ሀለ ሰለስ ጣል እንቶም ለአካነት እታለው። ኣቶ ሱሌማን ድማ ንበዓልቲ ቤቱ ዝሰለማ ስልማት ክሸጦ ወሰነ። ያ ረይ ደሃብ ላትን ፈረጅ ኢል ዘቤ። ደሃብ ምን ህመድ ወልያም ልዓበህን ከጸበ። ወይዘሮ ኣምና እውን ንውላደይ ዘይኮነስ ኣይኹን ብምባል ስልማታ ቀንጢጣ ንበዓል ቤታ ኣረከበቶም። ዮም ውላደ በዳ ደምነኖሱ ዮም ኒደትር በዴት ይተክብ ይተክብ ኣለ። ሁመድ ኣብ ኣስመራ ነዊሕ ኣይጸንሐን። ገና ምስ ከባቢኡ ከይተላለየ ብዘይርድኦ ምኽንያት ካብ ወለዱን ኣሕዋቱን ተመንዚዑ ከይኣክል ምስቲ ናብ ኣዲስ ኣበባ ተቐይሩ ዝኸደ ሻምበል ካሳሁን ልዕሊ 1000 ኪሎ ሜትር ተጓዒዙ መሊሱ ረሓቐ። ንጸገምን ከልበትበትን ኣቶ ሱሌማን ዝመዝመዘ ሸሪፎ ዝተባህለ ወታደር ገንዘብ ኣምጽእ እሞ ነዞም ሓለፍቲ እናስተኹ ከፍትወልካ እናበለ ብምትላል ገንዘብ እንዳ ኣቶ ሱሌማን ክዘምት ጀመረ። ኣመልከ ገልሃትሊ ደብ ነሲ ምና ወነት ገስር ሚመት ዲበ ሚመተሊ ለሚመት እላ ካንተ ጥንሐኒ ልብለኒ። ተሚመት እጣንሆም እትገሳን እትለ ኩሉ ኩሉ ይባለ ይሰትትለ ካየ በታይ ዋድ ውቲ ይመጠኒ ከላስ ግሩሽ ወርቂ ነሲ ምኑ አደብ እግሉ ከይቡ ገይስ። ሐቆ ፈግር ለታሐቀት ዋደካ ለመንዴር ታቆት ትከሪ መጢ እቶም ሐርበሉ ወተ ሱግ ለፈግር ዲበ ሱግ ሐርበሉ። ኣብ መወዳእታ ናይ ኢዱ ነጊፉ ጥራዩ ተረፈ። ኣብ ርእሲ ዘላታ ተወሰኸታ ከም ዝበሃል ግን ፀሓይ ዕራብ ካብ ከተማ ናብ ዓዱ ክኸይድ ዝረኸቦ ወታደራት ቀጥቂጦም ንሓዋሩ ኣብ መንፈሱን ስግኡን ዘይሃስስ በሰላ ኣትረፉሉ። እየፈጉሩ ኣነ ለመዳት ከረ ከላስ ያጡን ከደካ ዶ ኣስቅ ደመዳ ተብላ ካተሐለኩ ቦበት ላ ካነት ህሌ ሐድ ትርየ ላ ካህለ ከና መንዱብ ላ ካን ዳጡን ከላስ ኣነ እምበር ኣርባሕ ገቢ ኣክር መይቱ መይቱ ልብሎ ማይት ይህሌሶ ብሎ። لا إله إلا الله رب الناس تريو ما مت عملنا إن أنت ما قتلت ولد بدير موت أو أدهت ميت بالأن أنت هجوم تتبل دم العجنون كل بل. ኣምረት ለኸ ወጃዕካ ግለር ሄካ እምበክቶም ወዲ ይፈለነ ማይቀየዋ። ከላስ ኣነ ጋጭ ነው ሓመምኩ ኣዲ መራ ዋይድ ሓመምኩ። ኢለ ክለ ወርከቸ ትርያ ለካ እንደ ጣልዓያ ለሲት ባልሰና ብለ ብል ደየርኩ ከላስ በስ ገርቡ። ሁመድ ኣብ ዘይፈልጦ ዓዲ ንሓድሽ ቋንቋን ባህልን ንምልምማድ ካብ ህፃንነቱ ቅልስ ጀመረ። ሃይማኖቱ ናብ ክርስትና ተቐየረ። ስሙ ብሚካኤል ተተክአ። ሚካኤል ናስ። አባታችን ሆይ፣ አባታችን ሆይ፣ በሰላም እንድንኖር፣ በሰላም እንድንኖር። ፈረጅ፣ እንሰለነ ለማናታት ሮቢያ ቢን። ወለ እንንታ አትካ ማፈርድ ምን ገብእ እንተ ቃዊኩ መዳት ሐቴ ሐተ ይብ መዳት ሐቴ ኖት ይባጥር ምድረክ በከል ትብል ይሰሌካ ሰሉ ሰሌኮ ይሰሌ ሰሌኮ ከም ሀብካ ሰሌኮ ፈርጀ ጠየ ጠቃዊን ሀሌክ ብል። ናትነሽ፣ ናትነሽ፣ እንደምን ዋልሽ? እንዴት ዋላ? ደህና ውለሻል? እንዴት ዋላ? ካብ መንበሪ ናይቲ ብ6 ኪሎ ዝፍለጥ ስድራ ቤት ሻምበል ካሳሁን ተስፋይ ዝነብሩሉ ከባቢ ናብ ቤት ትምህርቲ ታጠቅ ሰፈር እናተመላለሰ ካብ ቀዳማይ ክሳብ ሓምሻይ ክፍሊ ተማህረ። ካብ ኣለባብስኡ ክሳብ ውሽጣዊ ተሓሳስብኡ ፍጹም ተቐየረ። ምን ነው ትንሽዬ? እጃችንን ሳታሳጥበን እንጀራ ይዘሽ ትመጫለሽ? በይ ውሃ አምጪ። ጭሙዲ ይጥበካ እንታይ ጸገም ኣለዎ? ኩሉ ኩሉ አነ ይባለ ኩሉ ኩሉ ይሰቴ ለነብራ ኩሉ አላህ አለም ኢላ አዳም በስ ዶሱ ነብረ እግል ነብረ ይመይት ሐተ ሰዓት ኢላ እንተ ምገባካ ምዲር ረባ ቤናቱ ወዴማ ረብነቱ ምገባካ ማ ይሰቴ ሰራ ቆባት ኢላ ካልቸ በስ ኩሉ ኩሉ ምናት ሐቲ ይደር አደ ኢልማ ፈየየማ አነ ለሲት ሄተተንክ እሲት ኢለ ትብለኒ ምና አከሌኩ እብል። ሃን እብ ረቢ ተርፎ ምኒ እኮ በቃ የማን ይተርፎ ምኒ እብል። ትል መስኮ ብህረሰቡ ህና እንተሓውኑ ብላዕ ውክልከ ወስተ እኮ ምን ሸርቤታይ ሶማለ ትወደከ እዩ። ህቲ እንዳ እኮ። መጋቢት 1988 ዓመተ ምህረት 20,000 ዝግመት ሰራዊት ናደው እዝ ምስ ሙሉእ ኣጽዋሩ ብሰራዊት ህዝባዊ ግንባር ብዘይመላሲ ኣውያ ዝተደምሰሰሉ እዋን ነበረ። ኣፍዓበት ካብ ሰራዊት መግዛእቲ ሓራ ወጸት። ከም ሳዕቤኑ ኣብ እተሓዛ መስመር ምክልኻል ሰራዊት ደርግ ዓብዪ ሃጓፍ ተኸስተ። ነዚ ንምዕጻው ድማ ነቲ ኣብ መላእ ባርካ ዝነበረ ሰራዊቱ ናብ ከባቢ ከረን ሰሓበ እሞ ኣቑርደት ኣብ ትሕቲ ቁጽጽር ህዝባዊ ግንባር ወደቐት። ሰራዊት ጸላኢ ካብ ድፍዓት ወለታ በርቅ ለቒቑ ናብ ከረን ድሕሪ ምኻዱ ስድራ ቤት ኣቶ ሱሌማን ናብ ውሽጢ ከተማ ቁርደት ኣትያ ዳሃይ ውላዳ ክትጸናጸን መረጸት። ኣብ 1989 ዓመተ ምህረት ኣብ መንግስቲ ደርግ ፈተነ ዕልዋ መንግስቲ ተራእየ። እንተኾነ ኮሎኔል መንግስቱ ሃይለማርያም በቶም ጀነራላት ንዝተወስደ ፈተነ ኣፍሺሉ ኣብ ልዕሊ እቶም ምኩራት መራሕቲ ውግእ ደርግ ናይ ምርሻን ስጉምቲ ወሰደ። ድሕሪ እዚ ፈተነ ዕልዋ እዚ ሰራዊት ደርግ ኣብ ወታደራውያን መኮንናቱ ዳግመ ስርርዕ ገበረ። እዚ ውሳነ እዚ ሻምበል ካሳሁንን ስድራ ቤቱን ካብ ኣዲስ ኣበባ ናብ ኣስመራ ክግዕዙ ጽልዋ ኣሕደረ። ወይዘሮ ጥሩነሽ ገበዩ ኣደ ሻምበል ካሳሁን ንሁመድ እምብዛ የፍቅሮ ነበራ። ሁመድ እውን ከም ዓባዩ ብዘይ መጠን ኣፍቀረን። ወይዘሮ ጥሩነሽ ሁመድ ናብ ኣስመራ ካብ ምኻድ ክተርፍ ንሻምበል ለመንኦ። ትምኒት ፈቓደኛ ብዘይ ምንባራ ግን ኣይሰለጠንን። ሻምበል ካሳሁን ምስ ትምኒትን ሁመድን ብሰላም ኣብ መዕርፎ ነፈርቲ ኣስመራ በጽሐ። ስርዓት ደርግ ከም በዓል ሻምበል ካሳሁን ንዝኣመሰሉ መኮንናት ካብ ማእከል ሃገር ናብ ኤርትራ ብምልኣኽ ዝፈተኖ ዳግመ ስርርዕ ፋይዳ ኣይረኸበሉን። እጁን ይሰጣል እያለ ሻዕቢያ በሬዲዮ ያወራል። እንኳን እጃችንን ልንሰጥ እሱ እጁን ነው የሚሰጥ። እኛ እጃችንን አንሰጥም። እሱ ግን መሰለው በሬዲዮ ሲለፈልፍ። የእኛ ሰራዊት ጽኑ ዓላማ ያለው ሰራዊት ነው። ጽኑ፣ ጽኑ ዓላማ። ገስጋስ ህዝባዊ ሰራዊት ብዝተዓጻጸፈ ደረጃ እዩ ጎልቢቱ። ንወደባዊት ከተማ ባጽዕ ተቖጻጺሩ ናብ ደቡብ ብምጥዋይ ኣብ ድርኩኺት ከተማ ደቀምሓረ ግንባር ክምስርት ግዜ ኣይወሰደሉን። ቀጺሉ ብ19 ግንቦት 1991 ዓመተ ምህረት ልክዕ ሰዓት 10 ቅድሚ ቀትሪ ሓንሳብን ንሓዋሩን ኣብ ግንባር ደቀምሓረ ዘየላቡ መጥቃዕቲ ከፈተ። እዚ ውግእ እዚ መቐጸልታ ናይቶም ካብ ጢዖ ክሳብ በይሉል ዝተኻየዱ ክልተ መድረኻት ውግእ ስለ ዝነበረ፣ ከም ሳልሳይ መድረኽን ዛዛሚ ስርሒትን እዩ ዝፍለጥ። ዕላማ ህዝባዊ ግንባር ኣብ ሳልሳይ መድረኽ ማእከላይ መእዘዚ ካልኣይ ኣብዮታዊ ሰራዊት ሒዝካ ኣስመራ ኣብ ትሕቲ ቁጽጽር ንምእታው ነበረ። ኣብ ሳልሳይ መዓልቲ ድሕሪ ምጅማር ውግእ ዛዛሚ ኲናት፣ መምርያ ኮር 609 ተደምሲሱ፣ ኣገደስቲ ቦታታት ኣብ ቁጽጽር ተጋደልቲ ኣተወ። እዚ ብምዕራብ ደቀምሓረ ዝተሰለፈ ሓይልታት ንመስመር ኣስመራ መንደፈራ ኣብ ተራ እምኒ ቆሪጹ፣ ኣንፈቱ ናብ ሽከትን ናብ ከተማ መንደፈራን ኣቕንዐ። ውግእ ኣብ ግንባር ደቀምሓረ ድሕሪ ምጅማሩ፣ ኣብ ውሽጢ እቲ ሰለስተ መዓልታት ጥራይ ጸላኢ ትሕጃታቱን ሓያላት ክፍለ ጦራቱን ተደምሰሰ። ምስ ምትሓዝ ከተማ ደቀምሓረ ምህዳም ኮሎኔል መንግስቱ እውን ሰዓበ። ገስጋስ ተጋደልቲ እምብዛ ቅልጡፍ ነበረ። ብዓወታት ህዝባዊ ግንባር ናብ ፍጹም ውድቀት ዘምርሐ ሰራዊት ደርግ ንምዕራብን ንሸነኽ መረብን ፋሕፋሕ ኢሉ ክሃድም ተራእየ። ብፍላይ እቲ ንመረብ ቆሪጹ ምስ ንብረቱ ክሰግር ዝሓለነ ኣስታት 25,000 ዝበጽሕ ሰራዊት ብህዝባዊ ሰራዊት ተኸርዲኑ ብዘይ ውግእ ዕጥቁ ከም ዝፈትሕ ተገብረ። ናብ ኣስመራ እውን ርኽርኽ መጺኡ፣ ሽዑ ኩሉ ተዳሎ ኮይኑ፣ ኩልና ንሕና እውን ብዝነበርናዮ ወታደራዊ ኮሚሳርያት ዝነበረና ሰራዊት፣ ዝነበረና ንብረት፣ መካይንና ሒዝና። ውግእ ዛዛሚ ኲናት መፈጸምትኡ ተቓረበ። እቲ ዝበዝሐ ሰራዊት ደርግ ድማ ነታ ከተማ ለቒቑ ንምዕራብ ገጹ ህድማ ተተሓሓዞ። ክሳብ 150,000 ዝበጽሕን ንሰራዊት ህዝባዊ ግንባር ብሸውዓተ ዕጽፊ ዝገዝፎን ብዓይነትን ብዝሕን ኣጽዋር መዳርግቲ ዘይነበሮ ሰራዊት ሁለተኛ ኣብዮታዊ ሰራዊት ህውኣሰ ነበረያ ነበረ ኮነ። ሰራሕኹ ከለኹ ሰዓት 10 ገለን ኮይኑ፣ ሕጂ ካብቶም ናተይ ጸሓፍቲ ሓደ ኣማረ ተፈራ በሃል ሽጋራ ክገዝእ ኢሉ ወፂኡ። ወፂኡ ተመሊሹ ፋዘር ይብለኒ፣ "ሰራዊት ኩሉ ኸይድ ኣሎ፣ ናበይ ድኸይድ?" እንድዒ ሓደ ጠይቐ ሓቲተ ሰብ ዓዲ ሻኻ ተኣኻኸቡ ኢሎምና፣ ኩላ ግን ንኸረን ገጻ እያ ትኸይድ ዘላ። ለኮ ገዳይፍ እትው ምስ በለ ሰራዊት፣ ህዝቢ ብምንታይ ተነጊሩ? እቲ ኩሉ ኳሕኳሕ ዲምዲም ካልእ ስግኣታት ኣንኳይዶ ንህዝብስ ንተጋዳላይ እውን ህዝቢ ኣስመራ እንታይ ክኸውን እዩ ኢልና ንጭነቐሉ ዝነበርና እዋን፣ እቲ ህዝቢ ቅድሚ እቲ ተጋዳላይ ነቲ ጎደና እዩ ወሪድዎ። ከመይ እዩ ሰሚዑ? እንታይ እዩ? ከመይ ኢሉ ዝከታተል ነይሩ? እታ ተደንፅወኒ ነገር እያ ሕጂ ኣነ ክሪኣ። ኣብዚ እዋን እዚ ወዲ 11 ዓመት ዝነበረ ሁመድ ሱሌማን ምስቲ ብመገዲ መቐርካን መለዘናይን ብእግሪ ዝሃድም ዝነበረ ሰራዊት ምስታ ዘይወግዓዊት ወላዲቱ ትምኒት መወዳእትኡ ንዘይፍለጥ ጉዕዞ ተተሓሓዞም። ንከረን ኣቲና ክንዓርድ ምዃንና ገሊጹ ተበጊስና። ኩልና ኩሉ በብዘለዎ ብመንገዲ ባጽዕ ዝነበረ ገለ ዝነበረ ኩሉ እንዳተኸተለ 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 ክኸይድ ከሎ ኣብ ከረን እውን ክንቋቋም ኣይከኣልናን። ኣብ ገማግም ደናጉል ዓሪዶም ናብ በረኻ ላዕላይ ባርካ ገጾም ዝሕልዉ ዝነበሩ ወታደራት ደርግ ረፋድ 24 ግንቦት ኣብ ከባቢ ኣስመራ ዝነበረ ሰራዊት ተፈራኺሹ ብጊሓቱ ናብኣቶም ክውሕዝ ድሕሪ ምጅማሩ ንሳቶም እውን ድፍዓቶም ጠንጢኖም ናብ መንሱራ ገጾም ጸደፉ። ብርክት ዝበላ ቆልዓ ሰበይቲ ዝሓዛ ስድራ ቤታት ወታደራት ካብተን መካይን ወወሪደን ብእግሪ ናብ ገርገር መንሱራ ክጓዓዛ ጀመራ። ኣብ ደናጉል ምስ መጻእና ጸላእ ዋላ ሓንቲ ዓይኒ ይብሉ ኣእምሮ ይብሉ እዩ ኮይኑ እቲ እዋንቲ ክሪኦ ከለኹ ኣነ ንደናጉል ምስ ከድካ ብድሕሪኡ ሲ ነቲ ጎቦ ሙሉእ መዓልቲ ክትወርድ ምስ ወዓልካ ባርካ ኢኻ ትረክብ። መገዲ ዝበሃል ብኡ የለን። ጸላኢ ግን ስጋብ ደናጉል ዝኸይድ ናይ ግንባር ጽርግያ ንኣሽቱ ስለ ዝነበሮ ነዚ ኩሉ ተሽከርካሪ ሒዙ ናብኡ ተጓዒዙ ብኡ ገይሩስ ንባርካ ክኸይድ። ካብ ከረን ዝተበገሰ ጽርግያ ጸላም ገዲፉ ንመንሱራ ተኣልዩ፣ ካብ ኣስመራ ዝተበገሰ በዓል መለዛናይ ገርገር ኣቢሉ ናብ በዓል መንሱራ ወሪዱ፣ ንዓዲ ኩኩይ ሸጎልጎል ጎላጉል ቆሪጹ ንባርንቱ ገጹ እዩ ክኸይድ ነይሩ። ሰራዊት ደርግ ጠቕሊሉ ብመስመር ከረን ተሰነይ ንሱዳን ገጹ ይወጽእ ብምንባሩ፣ ምምሕዳራት ኣውራጃታት ምዕራባዊ መታሕት ሰቦምን ንብረቶምን ክኣልዩ መምርሒ ተመሓላለፈ። ዕለት 24 ዓርቢ መዓልቲ ከም ዝነበረት ይዝክር እየ። ሰጊድና ምስ ወጻና ምምሕዳር ንኡስ ዞባ ዝነበረ ኣመሓዳሪ ንዓና ጸዊዑ፣ ጸላኢ ካብ ኣስመራ ፈሪሱ ስለ ዘሎ ክመጸና ስለ ዝኾነ ኩላና ዕጡቓት ዘበልና ንውጻእ ንተኣለ ካብቲ ጽርግያ፣ ጽርግያ ዓቢ ንሶም ዝወርድሉ ተባሂሉ ወጺና። ኣብዛ እዋን እዚኣ ምሸት ሰዓት 4 ህዝቢ ውጺናዮ፣ ሰዓት 5 ኸዓ ንሕና ወጺና። ህዝቢ ቁርደት ካብታ ከተማ ወጺኡ ናብ ዓዲ ሰይድና ዝተባህለት ዓዲ ገጹ ተኣልዩ ክጸንሕ ተወሰነ። ወይዘሮ ኣምና ኣቶ ስሌማን ዝውጥሖ ገመል ቀሪባ ሰብኣያን ደቃን ጠርኒፋ ካብቲ ከተማ ከተልግስ ኣንቀደት። ኣቶ ስሌማን ፍቓደኛ ብዘይምንባሩ ግን ንሓሳባ ኣወንዘፈቶም። ንእንኮልሽ ወጺእና። ሕጂ እታ ሰበይቲ ናብቲ ገዛ ተሪፋ ምስቲ ሰብኣይ ስለ ዘይትስእ። እቲ ቅድሚት ዝጓዓዝ ዝነበረ ሓይሊ ጸላኢ ሰዓት 8 ምሸት ታንክታቱን መካይኑን ሰሪዑ ኣቑርደት በጽሐ። ምሉእ ለይቲ ጨርባሕባሕ ክብል ድሕሪ ምሕዳሩ ካብ ካዕላይ ከይሓለፈ ኣብቲ ጎልጎል ሓደረ። እቲ ኣብ ካዕላይ ዝሓደረ ሓይሊ ጸላኢ ወጋሕታ ዕለት 25 ግንቦት ናብ ባረንቱ ገጹ ነቐለ። ኣብዚ ቦታ እዚ ምሕዳሩ ዘረጋገጹ ኣባላት ክፍሊ ወተሃደራዊ ሃንደሳ ህዝባዊ ግንባር ብወገኖም፣ ነዚ ዓርሞሽሽ ሰራዊት እዚ ንምድንጓይ ነተጉቲ ክቐብሩሉ ካብ ባረንቱ ናብ መጎሎ ገጾም ተንቀሳቐሱ። እቲ ቀንዲ ክሳድ፣ እቲ ቀንዲ ዓንቃፊ፣ እቲ ቀንዲ ንጸላኢ ከደናጉ፣ ኣብኡ ተጸፋጺፈን እተን መካይን ምሕላፍ ክስእን ዘኽእል ስትራቴጂያዊ ቦታ ናይ ሃንደሳ ከዓ እቲ ዓቐብ እዩ። ከድምዕ ይኽእል ኢሎም ኣብ ዘዝመረጽዎ፣ ካብ ከባቢ መጎሎ ክሳብ ጋሽ ቢንቶ ተሰነይ ኣብ ዝዝርጋሕ ጽርግያ ልዕሊ 60 ነተጉቲ ቀበሩ። ከም ውጽኢቱ ድማ 34 ተሽከርከርቲ ጸላኢ ዓነዋ። ኣብ ባረንቱ ቅድሚ ምእታውና ኸዓ ፈንጂ ተቐቢሩ ጸኒሑና ኣብቲ ዓቐብ ናይ ባረንቱ። ሽዑኡ ዝክሮም ዘይኽእሉ ሰባት መይቶም እዮም። ብቐንዱ ግን ጀነራል ኣርኣያ ኣብኡ ተሃሪሙ፣ እግሩ ተሃሪሙ ቆሲሉ። ቀጺልና ቀስ እንዳበልና ኣብ ባረንቱ ኣቲና፣ ሃይኮታ ኣቲና። ሃይኮታ ካልኣይ ለይቲ ሃይኮታ ሓዲርና። ኣብ ሃይኮታ ሓዲርና። ልዕሊ 15,000 ዝግመት ሰራዊት ደርግ ናብ ሃይኮታ ገጹ ሓለፈ። ኣስታት 55,000 ዝግመት ሰራዊት ግን ኣብ ባረንቱ ተዓግተ። ብዝሒ ናይቶም ብመስመር ዓረዛ ማይ ድማ ወሪዶም ዝዓገትዎ ተጋደልቲ ካብ 800 ዝሓልፍ ኣይነበረን። ብዓረዛ ዝወረዱ ዓጽዮምና፣ ዓጊቶምና፣ ርክብ ይገብሩ። ሓደ ሓደ መኮንናት ከይዶም ይዘራረቡ፣ ተዘራሪቦም ይምለሱ። ምስ ተመልሱ ኩልኻ ብረትካ እንዳረገፍካ እቶ ተባሂሉ። እንተኾነ እቲ ሰራዊት ድሮ ብጸሓይን ድኻምን ተኻኢሉ ስለ ዝነበረ፣ ኢድካ ካብ ምሃብ ንላዕሊ ካልእ ኣማራጺ ኣይነበሮን። ካብ ግንቦት 25 1991 ዓመተ ምህረት ንደሓር፣ ነቶም ብደናጎል ኣቢሎም ናብ ገርገርን መንሱራን ዝወረዱ ሰራዊትን ስድራ ቤታቶምን ናይ ጸሓይን ጽምኢ ማይን ከቢድ ባህርያዊ ተጻብኦ ገጠሞም። ወደይ፣ ሚካኤል ወደይ። ሚካኤል ወደይ። መወዳእታ እቲ ሰራዊት ብሓቂ ይሕዝናካ። ከም ሰብኣውነት ካልእ ግደፎ፣ ከም ጸላኢ ዘይኮነስ ከም ሰብኣውነት ክትሪኦ ከለኻ፣ ሽንቶም እዮም ዝሰትዩ ነይሮም። እቲ ዕጥቆም ምስ ንማርኮም፣ ምስ ንሕዞም፣ ምስ ንፈትሾ ሽንቲ ብቲ ብራሾ ጸንሓና ነይሩ። ነድሕዶም እቀታተሉ ነይሮም፣ ሓለፍቲ ብሽጉጥ ነድሕዶም። ማይ እንድሕር ኣላ ምስ ሓደ ነታ ማይ ክወስዳ እቲ ሓደ ነቲ ሓደ ቀቲሉ እዩ ዝወስድ ነይሩ። ዔላ እንተላ ልዕሊ ዔላ ይጸፋጸፉ። ኣብኡ ሞይቶም ይጸንሑካ፣ ተሓኒቖም ይጸንሑካ፣ ሽጉጦም ሰትዮም ይጸንሑካ። ክመጽኡካ ከለዉ ውሃ ጥራሕ እዮም ዝብሉካ። ሻለቃ ማሞ ለማ ኣብታ የወገን ጦር ትዝታ እትብል መጽሓፉ ካብ ገጽ 471 ክሳብ ገጽ 472 ከምዚ ይብል። ማይ ዝበሃል ዘይርከቦ ገርገር ዝተባህለ ጭው ብዝበለ በረኻ ካብ መንጎ ዝተጓዕዙ ብጾት ብህይወት ወጺኦም ናብ ሃገሮም ድሕሪ ምምላስ ካብ ዝሃብዎ ናይ ምስክር ቃላቶም እዚ ዝስዕብ ነይሩ። ኣብ ሳልሳይ መዓልቲ ኣብቲ በረኻ ዝጓዓዝ ካብ ዝነበረ ሰራዊት ኣይኮነን ጠበንጃን ዕጥቁን ዓጢቑ ክትርኢ፣ ክዳኑ ብግቡእ ዝለበሰ ወተሃደር ምርኣይ እውን ተሪፉ እዩ። ብቕድሚት እንታይ ይገጥመና ከይፈለጥና፣ ትንፋስ ክሳብ ዘላን መሓውር ክሳብ ዝተንቀሳቐሰን ጉዕዞና ቀጸልና። ሰበኽ ሳግም ኣብ ዝርከበሉ ቦታ ምስ በጻሕና ግን፣ ንመተርከስ ኣፍና ዝኸውን ማይ ረኸብና እሞ ጉዕዞና ቀጸልና። ምስቲ ኣብ በረኻታት ላዕላይ ባርካን ከባቢ መጎሎን ዛሕዛሕ ኢሉ ዝተረፈ ሰራዊትን ስድራ ቤታቶምን ብምንጽጻር፣ እቲ ብዝተፈላለየ መገዲ ኣቑርደት ዝኣተወ ክፋል ዝሓሸ ዕድል ይጋጢምዎ። ማይ ክተስትዩ በራሚል ኣክቡ ተባሂልና፣ ኣብታ መንገዲ 40 በርሚል ኣኔን ምስዚ ሓምድ ፍጉራይ ንዓን ኣኪብና። ኩላና ዕጡቓት ኢና። በዚ ማይ ነወሃህድ፣ በዚ ዕጥቅና ይገደፍናዮ ነርና። ማይ ጽሚእ እባ ወሓል እብሎ በስ። እሊ በራሚል እንቱ ሰቱ ወሐቂቀት ኖስ አመት ሕድ እየአምሮ። ከሉ ኩሉ ሕድ እግል ልጅለፎ በስ እተ። ገሌ ኦሮብ ኢዶዩ ሰቴ፣ ገሌ ኦሮብ ግራብ ሰቴ፣ ገሌ ኦሮብ ባፉ ሰቴ። ወኖስና አመት ርሕና አምራም የዕነ ክትረት ዴሽ ለማለት ነው። እብሊ ባሩደት እባ በስ ህቱ አቆለት ወራጥ ያረይ ድባጥ ሓምድ ይሃል ብለኒ ወአና ዳብጥ ወአና ሰቴ ወልሓልፍ። ሰሜላ። ብምጥፋእ ሃለዋት ወዱ ሞራሉ ባይታ ዘቢጡን ተደኒሱን ዝነበረ ኣቶ ስሌማንን ስድራ ቤቱን ካብ ቁርደት ከየልገሱ እዮም ቀንዮም። ካብ ገዝኦም ከይወጹ ድማ ከተማ ቁርደት ኣብ ሳልሳይ መዓልቲ ዕጥቆም ብዝፍሕትሑ ወታደራት ደርግ ከተዕለቕልቕ ጀመረት። ብዙሓት ካብኣቶም ኣብ ጥቓ ገዝኦም ናብ ዝነበረት ቡምባ ማይ እናልገሱ ጽምኦም ከርውዩ ተራእዩ። ሽዑ ድማ እዩ ድራማ ጥራይ ክመስል ዝኽእል ተርእዮ ዝተኸስተ። ወይዘሮ ኣምና ቅድሚ 7 ዓመት ካብ ዓይና ንዝተፈለየ ፍጹም ከለልያ ምስ ዘይክእል ወዳ ጎፎ ጎፍ ተራኸበት። መላይን ገበሉ ኣላፍቶ ኣደ ዲብ ወድነ ኮለ ዲብ ለሞቶር ፈትሐው። ለሞቶር ሸገ በስ መዲር እግለ ሸዕብ ሸገ ዓላ ዲኦም በስ ልሽገ እግልኩም ቤለው ተቶም ሕኩም ወበስ እግሎም ሸገ ኩሉ ኣመት ለብመጢ ለዴሽ ለዲቦም ለሓልፍ እሊ ማይ እሉ ሰብ። ጓልየ፣ ጓልየ፣ ወደይ እዩ። እሳ ወደይ ኢላ ሒዛ፣ እሰን ወድና ኢለን ክቃለስኣ፣ ኣነ ኸኣ ምስቲ ድኽመት ዝነበረኒ ሃዲምና ስለ ዝሓደርና መጽየ። ሕደጋ ሰበይቲ ተቕተልኣ እንዳ ሃረምኣ ከለዋ ገለ መጽየ ተሓሒዘን፣ በዛ ሓኒቓታ እታ ኣምሓረይቲ፣ ኣነ ኸኣ መጽየ ንዐን ኣገላጊለ። ጓልየ፣ ጓልየ፣ በዴት ታምዘር መብራት እንተ ትዝለመኔት ጓልየ፣ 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 በዴት ታምዘር መብራት እንተ ትዝለመኔት። ሸንከቸ ቃምቃም ውረ ነሰከለ ሻዕብያ ሸንከቸ ዋንቃምዐ ኢትግባልዓኒ ብል እሊ ጀነ ጀናየት ኣቶብያስ ኣርቃታለት ወላ ማጣ ብል ህሉ እኮ ብል ዋን ዲብ ስዔኮ ከጀምኮ ዋላ ሞር ሐረሳ ወሌት ሃል ሰሊም እቡ እግል ሀበኪት መድረሰት በርከጊ እብ ሃል ሰሊም ሀይበኪት ኣነ መድረሰት በርከጊ። እቲ ላዕለዎት መኮንናት ዝነበርዎ ብተጋደልቲ ካብ ምዕጋት ንስክላ ኣምሊጡ ናብ ተሰነይ ገጹ ዝተጓዕዘ ብዝሒ ተሽከርከርቲ ዝሓዘ ሰራዊት ደርግ ብሰንበት 26 ግንቦት ኣብ ዓሊ ግድር ኮይኑ ምስ ኣዲስ ኣበባ ርክብ መስረተ። ሰራዊት ህዝባዊ ግንባር ካብ ከባቢ ከረንን ኣስመራን ተጓዒዙ ተሰነይ ኣተወ። እቲ ናብ ሱዳን ክሰግር ዓሊ ግድር በጺሑ ዝነበረ ኣጽዋር ኣብ ምድሪ ኤርትራ ንምትራፉ ተጓየየ። ዝበዝሐ ካብቲ ኣጽዋር እውን ተመንዝዐ። ከቢድ ዝኾነ ውግእ ኣብ ተላታ ዓሸር ተጀሚሩ። እቲ ውግእ ከቢድ እዩ ነይሩ። ብዙሕ ሰብ ዝጠፍኣሉ እዩ። ብዙሕ፣ ብዙሕ ሰብ ጠፍአ፣ ብዙሕ ንብረት ኣብኡ እዩ እቲ ቀንዲ ተኸቲሩ። ካብዚ ብዙሓት ሓደሽቲ ከይተረፋ፣ ይዝከረኒ ታንክታት ነይረን። ግን እተን ታንክታት እኳ ስታይ ዘይኮነስ ብሕልፊ ቦጣት ገለ ነይረን። ሓደሽቲ ዝኸዳ ካብዚ ቪላዦ ሽዑ ኣብኡ ተሪፈን እየን። ካልእ መኻይን እውን ብዙሕ ስታይ እተን ተፈቒደን መጀመርያ ዘበላን ዘይኮነ፣ ኣብ ካልኣይ ግዜ ሲ ብዙሕ ዕድል ኣይተረኽበን፣ ሒዝዎ ዝወፀ ኣይነበረን። ብምሉአን ኣብታ ተላታ ዓሸር ተሪፈን። ወልየት እትብልሃ ወእሎም ከትበው ምና ወለጅነ ምስለ እሲቱ ለማጤ ዓለ ምስለ እተ ዶባ ሐተ ኣተው። ምን ሽሙ ወደህ? ሚካኤል ካሳሁን። ወድኺ ከም ዝኾነ ንሕና ብኸመይ ጌርና ከነረጋግጽ ኢና ሕጂ? ካብ ብህፃኑ ስጋብ እዛ ሕጂ ዘለዋ ሰዓት ስእሉ ኣለኒ። ስእሉ ኣሎ ምሳኺ ኣምጽዮ። ምስዚ ውግእ ኣብ ኣስመራ ገዲፈዮ መጽየ። ወድኺ ከም ዝኾነ ከመይ ጌርና ከንፈልጥ ኢና? እብለካ እንድየ ዘለኹ። ካብ ማህፀነይ ኣውፂኤ ወደይ ድብለካ ልዕሊ መረጋገፂ እንታይ ደሊኻ? ከትጸንሒ ኢኺ። ክሳብ መንነት ናይዚ ወዲ እዚ ንፈልጥ ጽቡቅ ጌርና ትጸንሒ ኢኺ ኣብዚ። ወይ ክሳብ ሓቂ ትዛረቢ ኣብዚ ክትጸንሒ ኢኺ ምሳና። ንኸይድ ዓደይ። ክትጸንሒ ኢኺ ኣብዚ። ና ውሰዳ። ቀደም 7 سنة. እንኳን عمرك ወልከ ቀደም 7 سنة ትንባቢ ታቢ። ኣነ ጅናየ ቃብያታ፣ ጅናየ ቃብያታ ናርቃይ ዛብጡ ትትል መጋብን ውሽ እንዳለ። ወስከ ዘይሻርክ። خلاص، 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 أبايك، أبايك، أبايك. أبايك، خلاص، أهم تبرد قلقات، خلاص، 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 ولي خلاص، برا. ደሓን በረ ጤና ግን ነንቃመኪ እዩ። ሃቡነይቲ መድመይቲ ባረ ወልት ብለን እንደ። ደሓን ግን ነንቃመኪ። ህዝቢ ኤርትራ ዋላ እቲ ህዝቢ ባርካ ብልቢ እየ ዘመስግኖ። ነዚ ንዓመታት ዝደመየ ህዝቢ ብቅርሕንቲ ብጽልኢ ኣይጠመቶን። ንዝመጸ ማይ እነስተ፣ ንዝመጸ እንጌራ እናሃበ። ሓንካስ ዝረኸብናዮ ኣምሓራይ፣ ኢዱ ተሰብረ ኣምሓራይ፣ ተወጽዐ ኣምሓራይ ብመኪናና እዩ ዝኸይድ። ህዝቢ ባርካ ንሳልስቲ ዝኣክል ኣብ ወፈራ ህይወት ኣድሕን ተጸምደ። ኣብ ልዕሊ እቲ ቆልዓ ሰበይቲ ከይበለ ኢዱ ብደም ንጹሃን ዜጋታት ዘጨቀወ ሰራዊት ደርግ ሕሉፍ ምድንጋጽ ኣርኣየ። ንግፍዒ ጸላም ሰንበት፣ ግፍዒ ዓዲ ኢብርሂም፣ ኦም ሓጀር ወዘተ ስለ ዝረስዐ ግን ኣይነበረን። እንታይ ደኣ ጭዋ ባህልን ስነ ምግባርን ስለ ዝወነነ ጥራይ እምበር። ህዝባዊ ግንባር እውን እንተኾነ ኣብ 1977 ዓመተ ምህረት ኣብ ቀዳማይ ጉባኤኡ ዘጽደቖ ንምሩኻት ኲናት ብሰብኣዊ ክንክን ምሓዝ ዝብል መትከሉ ነቶም ብዓሰርተታት ኣሽሓት ዝቑጸሩ ምሩኻት ሰብኣዊ ክብሪ ብዘለዎ ኣተሓዛ ነናብ ዝደለይዎ ብምፍናው ሰብኣውነቱ ኣመስኪሩ እዩ። በሉ ኖ ኣብደላ፣ እዘን መኻይን ጎሞ ዘይብሉ ጎሞ ግበሩሉ፣ ገለ ግበሩሉ፣ ክንግዕዞም ኢና ነዞም ሰራዊት ኢትዮጵያ። በቃ መንኪና ኣብ መንገዲ ጠጠው ኢላ ተበላሽያ ዝበሃል ኣይንሰምዕን ኢና ኢሎም። ኣነ ማርኬዲስ ሕዘይ ምስታ ማርኬዲስ ኣነ ቅድሚት ኣለኹ ጸዒንና ነዞም ሰራዊት ካብዛ ተበጊስኩም ኣብ ኣርባዕተ ኣሸር ኢኹም ጠጠው ትብሉ ኢሎም። እታ ዱብ ናይ ሱዳን። ኣብኣ መኻይን እተን ዝሓረናየን ኩለን ጥዑያት መኻይን እየን። እዘን ሰራዊት ፍርቀን ኣብ ሮሞርኪዮ ፍርቀን በተን መኻይን ጌርና ኩለን ጠጠው ካይበልና ኣብ ኣርባዕተ ኣሸር ጠጠው ኣቢልና። ክሳብ እዚኣ ሰዓት እዚኣ ዘጽናሕናኺ ንሕና እታ ሓቂ ስለ ዘየረጋገጽና። በዓል ቤተይ እዩ። ሻምበል ካሳሁን ይበሃል ነይሩ። ሁላ ዝበሃል ኣይነበረንን። ኣጋጣሚ ብስራሕ ንባርካ ምስ መጸ፣ ስድራ ዘይብሉ ቆልዓ ረኺበ ኢሉ ኣምጺኡለይ። ብኸምኡ ከኣ ስጋብ እዛ ሕጂ ሰዓት ኣዕብዮ ነይረ። ሓቂ ክዛረብ እንተኾይነ፣ እሱ ቆልዓ ውላደይ ኣይኮነን። እንተኾነ፣ እቲ ሓጢኣት ብቐንዱ ተግባራት ሻምበል ካሳይ ተስፋይ ምንባሩ ገለጸት። ከም ውላደይ እየ ኣዕብየዮ። ወደይ እዩ። ወደይ እዩ። ብርግጽ፣ ዘኽታም ቆልዓ የዕቢ ኣለኹ ዝብል ርድኢት እዩ ነይርዋ። ከም ኣደን ውሉድን ዘሕልፎ ህይወት ሃንደበት ብዘይሓሰበቶ ትራጀዲ ክፍጸም ምውሓጥ ኣብያ። ወደይ እዩ። ወደይ እዩ። ሞት በዓል ቤታ ሻምበል ካሰይ ተደሚርዎ፣ ዕረ እናጠዓማ ንህሞት ዝባና ሂባቶ ከደት። ሁመድ ብወገኑ ኣሰርታ ከም ወላዲቱ ዝፈልጣ ክስዕብ ተቓለሰ። እንተ ንስድራ ቤት ኣቶ ሱሌማን ግን ድርብ ሓጎስ ኮነሎም። ሃገሮም ብገዛእ ቅልጽም ደቃ ካብ ኣደራዕ ሰንሰለታዊ መግዛእቲ ፍጹም ሓራ ወጺኣ ናብ ዋናታታ፣ ውሉዶም ድማ ካብ መንዛዕ ጓና ናብ ሕቕፎ ገዛእ ርእሶም ኣተውሎም። Mm-hmm.